ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀድሩዝ ኢንተርቴይንመንት እዩ። ንሎሚ ቀዳም ድማ መበል ሻሙናይ ክፋል ዛንታ ሳሮን ሒዘ ተመሊሰኩም ኣለኹ። ኣብ ዝሓለፈ ክፋል ዛንታ ሳሮን፣ ሳሮን ምስ ኣዶናይ ከም ዝተራኸበትን ኣዶናይ ድማ ኣበይ ዓዲ ከም ዝነበረን ኣብቲ ዘለዎ ዓዲ እንታይ ከም ዝሰርሕን ነጊርዋ ነይሩ። ሳሮን ድማ ንሱ ሱዳን ከም ዝነበረ ምስ ፈለጠት፣ ምስ ዝፈልጦም ሰባት መታን ከየራኽባ ኣዝያ ከም ዝፈርሐትን ከም ዝሰግአትን ተኸታቲልና ነይርና። ዋላ እውን ምስኡ ክትሰርሕ ትድለ እምበሪ፣ እቲ ናቱ ስራሕ ግን ብዙሓት ካብ ሱዳን ዝመጹ ሰባት ክኣትዎ ይኽእሉ ኢላ ስለ ዝገመተት ድማ፣ ነቲ ዘቕረበላ ናይ ስራሕ ዕድል ከም ዘይተቐበለቶ ርኢና ነይርና። ዝቕጽል መበል ሻሙናይ ክፋል ዛንታ ሳሮን እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኣዶናይ ንሳሮን ምስ ኣፋነዋ፣ ናብ ሳማ ዓርኩ እዩ ደዊሉ። ዘለዎ ቦታ ምስ ሓበሮ ድማ ከይደንጎየ ናብቲ ቦታ ከይዱ። ኩሉ ዘምሰዮ ድማ ከዕልሎ ጀመረ። ሳማ ዓርከይ፣ ሎሚ ንግሆ ሳሮን ረኺበያ ነይረ። ብሓቂ እስከ በል። እወ፣ ሃንደበት ክንራኸብ ድሌት ከም ዘለዋ ነጊራትኒ። እሞ ኸዳ፣ በቃ፣ ተራኺብና። ኣዝያ ሓፋር ጓል እያ ክገርመካ። ዋላ ሓንቲ ትፈልጥ ከማን ኣይትመስልን እያ። ከመይ ኢልካ ከምኡ ትብል ኣለኻ? ፍሉጥ እንድዩ። ካብ ገዛ ወፂኣ ኣይትፈልጥን እያ እብለካ ኣለኹ። ነዛ ገጸይ ከማን ደፊራ ክትጥምተኒ ዘይከኣለት፣ ንፈለማ ግዜ ምስ ሓንቲ ሓፋር ጓል ኣምስየ እብለካ ኣለኹ። ግን ናይ ሕፍረት ድዩ ዋላ ካልእ ከመይ ጌርካ ትፈልጥ ንምባል እየ። ድሓን ኣነስ ሙሉእ ብሙሉእ ኣጽኒዐያ እየ። እኹል መጽናዕቲ ወሲደላ እየ፣ ኣይትጠራጠር። እዚኣ እታ ኣነ ዝደልያ ጓል እያ። በቃ ክምርዓዋ እየ፣ ክምርዓዋ እየ። ኣንታ ወዲ ትህወኽ ኣለኻ። ይህወኽ ኣይኮንኩን ዘለኹ። ዝኾነት ትኹንሲ ክምርዓዋ ወሲነ እብለካ ኣለኹ። እሞ ሓደ መዓልቲ ኢኻ እኮ ረኺብካያ ዘለኻ ኣንታ ኣዶናይ። ሓደ መዓልቲ ግን ትርጉም ረኺበሉ እየ። እታ ኣነ ዝደልያ ዝሓልማ ሰብ ንሳ እያ። በቃ ትሕትና ኣለዋ፣ ልቦና ኣለዋ፣ ክብረት ኣለዋ። ካብዚ ንላዕሊ እንታይ ትደሊ? ትፈልጥ፣ እዚኣ ከምተን ካልእ ኣዋልድ ኣይኮነትን። ኣነ ብብዙሓት ኣወዳት ዝተራስሓ ኣዋልድ ኣይደልን እየ። ክንደይ ግዜ እውን ነጊረካ እየ። በቃ እዚኣ ጓል እዚኣ ንጽህቲ እያ። ሓፋር እኮ እየ ዝብለካ ዘለኹ። እተን ንስኻ ዘራሳሕካየን ኣዋልድ ከ ኣዶናይ። ሳማ ዓርከይ፣ ንዓባ ካልኣይ ትኹነለይ። ኣነ ከምኡ ይሕሸኒ እየ ዝብለካ ዘለኹ። እሞ ተጋጊኻ ኣለኻ ድማ እብለካ ኣለኹ። ዋላ ኣይትግበሮ፣ ካብ ኣፍካ ግን ረሳሕ ቃላት ኣይተውጽእ። ዝተራስሓ ኣዋልድ ኣይደልን እየ ክትብል እንከለኻሲ፣ እንታይ ዓይነት ነውሪ ዘረባ ትዛረብ ከም ዘለኻ ርዳእካ ኣሎ? ሓራይ ደሓን ተጋግየ፣ ግን ሳሮን ክውድኣላ ወሲነ ኣለኹ። ንሱ ምርጫኻ እዩ። ብዝኾነ ኣነ ብትውስኖ ሕጉስ እየ። ከይትጋገ ስለ ዝፈራሕኩ እየ ደጊምካ ሕሰብ፣ ኣስተውዕል፣ ክትውስን ኣይትተሃወኽ ዝብለካ ዘለኹ እምበር፣ ንስኻ ተመርዒኻ እንተወሊድካ ኣነ ዝሕጎስ ሰብ እየ ትፈልጥ ኢኻ። ከምዚኣ ጥራይ በለኒ ሳማ ሓወይ። ግን ምናልባት ከምዚ ትብላ ዘለኻ ኮይና እንተዘይጸኒሓትካኸ? መን ማለትካ ኢኻ? ብኸመይከ? ምልእቲ እያ እንዶ ትብለኒ የለኻን? እኽልቲ እያ እውን ወሲኽካ። እንተዘይኣኺላትካስ እንታይ ክትገብር ኢኻ? ዋእ ሳሚ፣ ትፈልጦ ነገር እንተለካ ንገረኒ እንዶ። ዝፈልጦ ነገር የብለይን። እሞ ንምንታይ ደኣ እሞ ትፈታትነኒ ኣለኻ? ፍትነካ ኣይኮንኩ ዘለኹ ኣዶናይ። እዚ ሓቅታት ግን መሊስካ ኢኻ ንውሳነ ክትሓልፍ ዘለካ። ደሓን ደሓን፣ ኣነ ናተይ መንፈስ ይሰምዖ እየ። መንፈሰይ ንፈለማ ግዜ ንሓንቲ ጓል ንመርዓ ተቐቢልዋ ኣሎ። ካልእ ድማ ንዓይ ፈጺሙ ይግድሰንን እዩ። በቃ ደሓን፣ ኣነ ኣብ ኩሉ ውሳኔኻ ኣብ ጎንኻ ኣለኹ። ከምኡ በል ዝዓርከይ። ኣዶናይ፣ ካልእ ጉዳይ ድማ ኣሎ ከዕልለካ ዝደለኹ። ናይ ምንታይ ጉዳይ? ብርሃነ ሓውኻ ኣብዚ ዓዲ መጺኡ ኣሎ። እንታይ እሞ ሕጂ ንዓይ? ክትራኸቡ ይሓትት ኣሎ። ኣነ ይቕሬታ ክሓትት ይብለካ ኣሎ። ኣነ ድማ ክረኽቦ ድሌት የብለይን። ስለምንታይ ድሌት ዘይብልካ? ክረኽቦ ስለ ዘይደሊ። እሞ ምኽንያት ሃበኒ ይብለካ ኣለኹ። ክረኽቦ ስለ ዘይደሊ እኹል ምኽንያት እዩ ሳሚ ንዓኻ። ኣነ ግን ክትራኸቡ ምደለኹ። ንዑኸ ዘይክትራኸቡ ይሓይሽ ደልካ? ኣይበልኩዎን። ስለምንታይ ደኣ ንዓይ ክትራኸቡ ይሓይሽ ትብለኒ ኣለኻ? ስለምንታይ ከ ንዑ ሰሚዕኻ ንዓይ ክትሰምዓኒ ዘይደለኻ? እቲ ናቱ ቅኑዕ ኮይኑ ስለ ዝረኸብኩ። ማለት፣ ኣነ ይቕሬታ ክሓቶ እየ ክሳብ ዝበለ፣ እዚ ብሉጽ ሓሳብ ተቐቢለዮ መጺአ ኣለኹ። ንስኻ እውን ክትቅበሎ ጥራይ ዘለካ። እሞ ኣነ ድማ ኣይረኽቦን እየ፣ ኣይዕረቖን እየ እብለካ ኣለኹ። ከምኡ ኢሉኒ በሎ። ሕጂ እውን ክሰግረካ እየ። ተቐቢለካ ማለት ግን ኣይኮነን። ኣዶናይ ቴሌፎን ኣልዒሉ ናብ ሳሮን ደወለ። ገዛ ኣትያ ዶ ኣይኣተወትን ድማ ሓተታ። ሳሮን ሰላም ከም ዝኣተወት፣ ነቲ ዝገበረላ ድራር ድማ ኣዝያ ከም ዘመስገነቶ ነጊራቶ። ንሱ እውን ምስኣ ምምሳዩ ኣዝዩ ከም ዝተሓጎሰን ብዙሕ ዝኽርታት እውን ከም ዝገደፈትሉ ነጊርዋ። ኣዶናይ ኣዘራርብኡ ከም ናይ ፍቑራት እዩ ዝመስል ነይሩ። ሳሚ ድማ እቲ ዝነበረ ርክብ ኣዝዩ ስለ ዘሰከፎ ቴሌፎን ምስ ዓጸወ፣ ስምዓኒ እንዳ ኣዶናይ፣ ምስዛ ቆልዓ ኩሉ ነገር ወዲእኹሞ ኢኹም ትመስሉ ዘለኹም። ዳርጋ ተወዲኡ እዩ። ከምኡ እንዲየ ክብለካ ጸኒሐ። መቁርብተይ ተሃዊኽካ ኣለኻ። ዋእ ሳሚ፣ ጥዕና ኣለዎ ድዩ ዝሕቶኻ? ሓሲበ ወሲነ እየ እብለካ ኣለኹ። ንምንታይ ክትቅበለኒ ደለኻን ኣለኻ? ኣዶናይ ክነግረካ ዝደሊ ጉዳይ ነይሩ። ቁሩብ እንድየ ክጽበየካን ግዜ ክህበካን ሓሲበ ነይረ። ወዲኤ ካብ በልካ ግን ሕጂ እቲ ጉዳይ ክነግረካ እየ። ኣዶናይ፣ እዚ ጉዳይ እዚ ክነግረካ ዝግደድ ዘለኹ ዝፈትወካ ሓውኻን ዓርክኻን ስለ ዝኾንኩ እየ። እንዳረኣኹ ካብ ሽግር ክትኣቱ ድማ ኣይደልን እየ። ሳሚ፣ ንዓኻ ፈልጠካ እየ ኣነ፣ ሕሜታ ትፈቱ ኢኻ። ዘድልን ዘየድልን ዘረባታት ናይዚ ከተማ ኣኻኺብካ መጺኻ ከይትኸውን። ዝበልካ በለኒ፣ ሕጂ ክጻወረካ እየ። እቲ ሓቂ ድማ ክነግረካ ግዴታ ኣሎኒ። ተዛረብ ክሰምዓካ እየ። ሳሮን ትጽንሓልካ። ቁርብተይ ግዜ ሃባ፣ መታን ክትፈልጣ። ተፋሊጥና ኢና፣ ወሲነ እየ፣ ግዜ ክህባኻ ዋላ ሓንቲ ምኽንያት የብለይን። ኣነ ግን ጽቡቕ ነገር ከም ዘይጸንሓካ ነግረካ ኣለኹ። ትፈልጣ ነገር ኣለካ ድዩ? ዝፈልጦ ነገር የብለይን። ግን ከም ትፈልጣ ኮንካ ኢኻ ትዛረብ ዘለኻ። እወ፣ ከምኡታት እዩ። ሳሚ፣ እቲ ዝሰማዕካዮ ንገረኒ፣ ሓሲበ ክውስን። ብርሃነ ምስ ተራኸብና ሓደ ጉዳይ ኣዕሊለኒ ነይሩ። ርኢኻ? ከምኡ እንዲ ክብለካ ጸኒሐ። ሕጂ ኸ ነዚኣ ህይወተይ እዚኣ ዶ ክዘራርገለይ ደልዩ? ከምኡ ኣይኮነን፣ ዓቕሊ ጌርካ ተጸበየኒ። ኣብ ሱዳን ንሓንቲ ጓል ምስኡ ከም ዝነበረት ናብዛ ዓዲ ገዲፋቶ ከም ዝመጸት ተዛሪቡ። ስእሊ ናይታ ጓል ምስ ኣርኣየኒ ድማ፣ ሳሮን ኮይና ጸኒሓ ዲኻ ክትብለኒ ደሊኻ? እወ፣ ተረዲእካ ኣሎ። ሕማቕ ኣጋጣሚ ኮይኑ ሳሮን እውን ጥንስቲ ከም ዘላ እዩ ነጊሩኒ። ኣየ እስኻትኩም። ኣየ ብርሃነ፣ ነዚኣ ድማ ምሂዝለይ እምበር። ብጣዕሚ ዝገርም እዩ። ህይወተይ ዝዘራረጎ ከይኣኽሎስ ደድሕረይ መጺኡ ድማ ህይወተይ የበላሽወለይ ኣሎ። ሕጂ እውን ክትረጋጋእ ይሓተካ ኣለኹ። እመኖ ተቐበሎ ክብለካ ኣይክእልን እየ። ኣነ እውን ኣሚነዮ ተቐቢለዮ ማለት ስለ ዘይኮነ። ንኹሉ ነገር ግን ብዓቕሊ ንርኣዮ፣ ዝግ ንበል፣ ናብ ስምዒት ኣይንውደቕ፣ ነገራት ብርድኢት ክንከዶም ንፈትን እየ ዝብለካ ዘለኹ። ደሓን ደሓን ተረዲኤካ ኣለኹ። እዚኣ መልእኽቲ ድማ ኣብጽሓሉ ኢኻ። ብርሃነ፣ ካብ ህይወተይ ውጻእ ኢልካ ኣሎ ኣዶናይ በሎ ኢኻ። ጽባሕ ክድውለልካ እየ፣ ሕጂ ግን ስራሕ ኣለኒ ከይደ። ኣዶናይ ተሲኡ ንሳሚ ገዲፍዎ ከደ። ሳሚ በይኑ ምስ ተረፈ በቲ ዘጋጠመ ሕማቕ ኩነታትን ዝስዕብ ኩሉ ክፉእ ጉዳያትን ክሓስብ፣ እቲ ብሓሳቡ ዝመጾ እውን ከፍርሖ ጀመረ። ኣዶናይ ኣብ ስምዒት ስለ ዝነበረ ናብ ዝኾነ ካልእ ሕማቕ ነገር ከይወድቕ ድማ ደድሕሪኡ ከርክቦ ጎየየ። ኣዶናይ ግን ድሮ መኪንኡ ኣልዒሉ ካብቲ ቦታ ስለ ዝተሰወረ ሳሚ ከርክቦ ኣይከኣለን። ኣዶናይ ኣንጊሁ ተሲኡ ናብ ሳሮን እዩ ደዊሉ። ኣብታ መዓልቲ እውን ደጊሙ ክራኸቡ ብሓንሳብ ክምስሑ ሕቶ ምስ ኣቕረበላ፣ ብኹሉ ነገሩ ዝሰሓባ ወዲ እውን ስለ ዝነበረ፣ ርግኣት እውን ንርግኣታ ዓቢ ምኽንያት ክኾና ይኽእል ኢላ ስለ ዝገመተት፣ ክራኸቡ ቀልዓለም ኣይገበረትን። ንዕድሚኡ ተቐቢላ ግን ናብ ገዛኣ መጺኡ ክወስዳ እያ ኣዚዛቶ። ኣዶናይ ከይደንጎየ በቲ ዝተሓበሮ ተሓጊዙ ናብ ገዛ ናይ ሳሮን ከደ። ንሳ ትፈትዎ መግቢ እንታይ ምዃኑ ከይሓተተት ድማ ኣብቲ ገዛ ክኸይድ ከሎ ዝእዝዞ መግቢ ባዕሉ ኣዚዙ ክትፈትውዮ ኢኽን እንዳበለ ክሳብ ዝኣዘዝዎ መግቢ ዝመጽእ ዕላል ከፈተ። ሳሮን ዘይከም ድሮ ክራኸቡ እንከለዉ ጌራቶ ዝነበረት ክዳውንቲ ኣብዛ መዓልቲ ግን ፍኹስ ዝበለ ቱታ ዝዓይነቱ ክዳውንቲ ተኸዲና እያ መጺኣቶ። ኣብ ገጻ እውን ዝኾነ ሕዋስ ሜክኣፕ ኣይነበራን። እዚ ድማ ንጽባቐኣ መሊሱ ስለ ዝኸልዖ፣ ንሱ እውን በቲ ዝሪኦ ዝነበረ ለማጽ ቆርበታ፣ በቲ ጌራቶ ዝነበረት ፈኲስ ክዳውንታ ኣዝዩ ከም ዝተደነቐን ናይ ባህርያ ጽባቐ እውን ዝያዳ ከም ዝመሰጦን ሓደ ብሓደ ቃላት ተር ኣቢሉ ንትዕድልታ ብደስታ ገለጸላ። ቴሌፎኑ ክትድወል ምስ ረኣያ ድማ ካብ ሳሮን ፍቓድ ሓቲቱ ተቐቢሉ ኣብ እዝኑ ኣጸግዓ። ዝደወለሉ ሳሚ ዓርኩ እዩ ነይሩ። ሳሚ ኣበይ ከም ዘሎ ሓቲትዎ። ኣዶናይ እውን ኣይሓብኣሉን። ዘለዎ ቦታ ነጊርዎ። ምስ ወድኡ እውን ቴሌፎን ተዓጽያ። ሳሚ ክድውለሉ እንከሎ ዘለዎ ቦታ ክፈልጥ ጥራይ ስለ ዝደለየ እዩ። ኣዶናይ ምስ ሰብ እንተሃልዩ ሰብ ኣለኒ ስለ ዝብሎ ድማ፣ ሽዑ ግን ሰብ ኣለኒ ስለ ዘይበሎ በይኑ እዩ ዝህሉ። ሕጂ ንሓዉ ክወስደሉ ኣለኒ ኢሉ ናብ ብርሃነ ደወለ። ንብርሃነ ናብቲ ቦታ ሒዙ ከይዱ ይቕሬታ ከም ዝብሎ ገይሩ ንኽልተ ኣሕዋት ዓሪቑ ሰላም ክረክብ እዩ ቀንዲ ናይዛ መዓልቲ እዚኣ ዕላምኡ። እዚ ክገብሮ ከም ዘለዎ ይፈልጥ እዩ። ሳሪ ሽኮር፣ ከመይ ኣለኺ እሞ? ከይሓሰኹ ክነግረኪ፣ ካብተን ካባኺ ዝተፈለኹለን ደቓይቕ ጀሚረ ክሳብ እዛ ሰዓት እዚኣ ኩሉ ሓሳበይ ምሳኺ ጥራይ እዩ ዘሎ። ካብ ዝመጻኺ ምጺ ዝኾንኩ ኩኒ፣ ከም ኩሉ ሰብ ተቐቢለኪ ኣለኹ። ኮለል ከብለኪ ኣይደልን እየ። ኩሉ ተገዳስነተይ መልእኽቱ ተረዲኡኪ ኣሎ። ኣነ ኣፍቂረኪ ኣለኹ። ሕራይ፣ መጀመርታ ኣዝየ ዘመስግነካ። ነዚ ትህበኒ ዘለኻ ክብሪ ድማ ክብሪ ኣለኒ። ቀጺለ ክብለካ ዝደሊ ድማ፣ ዝኾነ ናይ ዓይኒ ቆላሕታ ክህልወካ ክተድንቐኒ ንቡር እዩ። ክተፍቅረኒ ግን ቁሩብ ተይተሃዊኽካ ኣለኻ። ምኽንያቱ ክትፈልጠኒ ኣለካ። ደሓን ኣነ ፈሊጠኪ እየ። እንታይ ትፈልጥ ብዛዕባይ ኣዶናይ? እንታይ ዘይፈለጥክዎ ከ ኣለኒ ንዓይ? እቲ ዝፈለጥክዎ ንዓይ እኹል እዩ። እሞስ እንታይ ትፈልጥ ኢለካ? ትሕትናኺ፣ ክብረትኪ፣ መልክዕኺ፣ በቃ ኩሉ ነገርኪ ንዓይ መሲጥኒ ዘሎ። ባህረይከ? ባህርኺ እውን ጽቡቕ እዩ። ትሕትና ክብረትን እንድሕር ኣለኪ ኮይኑ እኮ ባህርኺ ጽቡቕ ስለ ዝኾነ እዩ። ሕሉፈይከ? ሕሉፍኪ ንዓይ ቅንጣብ ዘገድሰኒ ኣይኮነን ሳሮን። ኣበይ ኔርኪ፣ ምስ መን ኔርኪ፣ እንታይ ትገብሪ ኔርኪ ዘገድሰኒ ኣይኮነን። ደሓን፣ እዚ ብስምዒት ትብሎ ዘለኻ እዩ። ሕሉፈይ ነዚ ሕጂ ዘለኹዎ ባህርይ ዝፈጠረ ስለ ዝኾነ ናይ ግድን እዩ ከገድሰካ። ብዘይ ሕሉፍ ንሕና ባዶ ኢና። ኣብ ሕሉፍ ግን ኣይንነብርን ኢና ሳሮን። እቲ ንነብሮ ዘለናን እቲ ብሕጂ ንነብሮን ግን ብሕሉፍና እዩ ዝጽሎ። እሞ ደሓን ነዕልል እንደሞ። ኣነ ሕሉፈይ ብቐዳማይ ነጊረኪ እየ። ንስኺ ኸኣ ቁሩብ ተይተዕልልኒ እንታይ ጸገም ኣለዎ? ብዙሕ ዘዕልለካ እኮ የብለይን። ከም ሰብ ኣብ ህይወተይ ዘሕለፍክዎም ሓደ ሓደ ፈተነታት ግን ኣለውኒ። ጽቡቕ፣ ንገርኒ እንደሞ። ውሽጥና ምሽ ንነጋገር፣ ንኹሉ ነገር መርሚርና ድማ ናብ ውሳነ መርዓ ንበጽሕ። ደይ ኣነስ ከምኣ እየ እደሊ ዘለኹ። ውሳኔኻ የኽብሮ እኮ እንተኾንኩ ግን ታህዋኽ ኣለዎ ኣዶናይ። በጃኻ ኣይተጨንቐኒ። ኣነ ክነግረካ ዝደሊ ብዙሕ ጉዳይ ኣሎ። እሞ ንገርኒ እንቲ ሳሮነይ። ነግረካ እየ። እሞ ንገርኒ ሕራይ። ሕጂ ግዜ ኣይኮነን። ክትረጋጋእ ግን ክደልየካ እየ። ሓደ ዓርከይ ኣሎ ሳሚ ዝበሃል፣ ንሱ ኸኣ ትማሊ ተረጋጋእ ዶ ጽናሕ ዶ እንታይ እያ ፍለጣ ዶ ገለመለ ኢሉኒ። መሊስካ ከኣ እስኺ ፍለጠኒ ዶ ገለመለ እንታይ፣ I don't know፣ ኣነ ኣይተረድኣንን ኣሎ እዚ ኩነታት እዚ። ደሓን ቀስ ኢሉ ክርዳእካ እዩ ኩሉ ነገር። ኣይንተሃወኽ እየ ዝብለካ ዘለኹ። እሞ ኣነ ክሓተካ ክትምልስለይ ዶ? ኦኬ፣ ሕተተኒ። ሳሚ ዓርከይ ዝበለኒ ሓቂ እንተኾይኑ ከረጋግጽ፣ ንስኺ ብርሃነ ዝበሃል ሰብ ትፈልጢ ዲኺ? ብርሃነ? እወ፣ ብርሃነ ዝበሃል ሰብ። ሳሮን ልባ መሊቋ፣ ዋላ ክትሓብኦ ዝፈተነት ስንባዲኣ ፈጺሙ ክኽወል ኣይከኣለን። እቲ ኣብ ገጻ ትኪሉ ንመልሳ ክጽበ ዝጸንሐን ስምዒታ እውን ከንብብ ዘይተጸገመ ኣዶናይ፣ ከም ዝሰንበደትን ኣዝያ ተረቢሻ ከም ዘላን ጽቡቕ ገይሩ ይርእይዋ። ኤህ ሳሮን፣ እንታይ ኮንኪ ተሰንቢድኪ? ትፋለጡ ዲኹም? ኖ፣ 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 ኣይፈልጦን እየ። ሓቂ ንገርኒ፣ ገጽኪ ከም ትፈልጥዮ እዩ ዝዛረብ ዘሎ። ግን መን እዩ ብርሃነ እኳ ንዓይ ኣይነገርካናን፣ ኣይፈልጦን እየ። ብርሃነ ንዓይ ዓብዪ ሓወይ እዩ። ነቲ ሳሚ ዝብለኪ ዘለኹ ዓርከይ ድማ ስእልኺ ኣርእዩ፣ እዛ ጓል እዚኣ ኣነ ፈልጣ ኣብ ሱዳን ዓርከያ ነይራ ኢልዎ። እዚ ሓቂ ድዩ ኣይኮነን? ስለምንታይ ጽባሕ ጽባሕ ትብልኒ ኣለኺ? ስለምንታይ ንሱ ኸ ጽናሕ ይብለኒ ኣሎ? ፕሊስ ንገርኒ፣ እዚ ሓቂ ኣይኮነን? ሳሮን ንዕኡ እናሰምዐት እንከላ፣ ብፊታ ክልተ ኣወዳት ክመጹ ብዓይና ተዓዘበት። እቲ ሓደ ብርሃነ እዩ፣ እቲ ሓደ ድማ ሳሚ እዩ። ሳሮን ንብርሃነ ርኢ ምስ ኣበለት፣ ኣብራኻ ብሓንሳብ ጠሊምዋ ፈጥፈጥ እውን ክትብል ተፈለጣ። ኣዶናይ ንስንባዴ ኣብ ገጻ ኣንቢቡ ንድሕሪት ተጠመተ። ክልተ ሰባት ብሓንሳብ ክመጹ ርእዩ። ብሓንሳብ ደሙ ፈሊሕዎ ንኽልቲኦም እዩ ብሕማቕ ዝጥምቶም ነይሩ። ብርሃነ እውን ብግዲኡ እታ ዝደልያ ዝነበረ ሰብ ኣብቲ ጣውላ ምስ ሓዉ ኮፍ ኢላ ምስ ረኣያ፣ ናብቲ ዘላቶ ጣውላ ከይዱ፣ ኣቲ ሸርሙጣ ከልቢ፣ ንዓይ ህይወተይ ዘራሪግኪ ከይኣኽለክስ፣ ሕጂ ድማ ንህይወተይ፣ ንህይወት ሓወይ ክተበላሽዊ ብዚ ጣውላ ምስኡ ኣለኺ። ነቲ ጸርፊ ክጻወር ዘይከኣለ ኣዶናይ ኢዱ ዓሚኹ ዘሊሉ ንብርሃነ ሓዉ ኣብ ጸጋመይቲ ዓይኑ ኣጉሰጦ። ብርሃነ ብኢዱ የዕንቱ ሒዙ ደነነ። ሳሚ ድማ ናብ ኣዶናይ ቀሪቡ ክሕዞ ምስ ፈተነ፣ ኣዶናይ ሓሪቑ ንዓርኩ እውን በቲ ዓሚኹዎ ዝነበረ ኢዱ ገይሩ ኣብ ጸጋማይ ምዕጉርቲ ሃረሞ። ሳሮን ሰንቢዳ ካብ ዘላቶ ተሲኣ ንኣዶናይ ክትሕዞ ፈተነት። ኣዶናይ ንኹሎም ገዲፍዎም ካብቲ ቦታ ተዓዝረ። ሳሮን ኣብ ዘላቶ ደሪቓ ናብታ ኮፍ ኢላትላ ዝነበረት ሴዳ ተመልሰት። ሰሚዕኺ ኣለኺ? ናተይ ስራሕ ንዓኺ ህይወትኪ ምሕላፍ እዩ። ንስኺ ሰላም ገዛና ክትዘርጊ ዝመጻኺ ሰብ ኢኺ። ኣታ ስቕ በል። ህይወት ገዛኹም ዝዘረግካ ንስኻ ባዕልኻ ኢኻ። ሳሚ መለሰሉ። ግደፈኒ ጥራይ፣ ደቂስኪ ትሕደሪ፣ ኣብ ኣሰርኪ ኣለኹ። ብርሃነ ፈኪሩ ንሳምን ንሳሮንን ገዲፍዎም ከደ። ሳሮን ኣብራኻ ፈጥፈጥ ምባል ኣየቋረጸን። ሳሚ ከረጋግኣ ቃላት ይዛረብ ነይሩ። ንሳ ግን ምስኡ ኣይነበረትን። ሰንቢዳ ፈጥፈጥ ጥራይ እያ ትብል ነይራ። ሳሚ ናብ ምድሪ ቤት ምስ ጠመተ፣ ገለ ፈሳሲ ብእግሩ ክሓልፍ ተዓዘበ። እቲ ፈሳሲ ደም ሕዋስ ዝነበሮ ግን ድማ ሓውሲ ማይ ነይሩ። ለካ በቲ ዝወረዳ ከቢድ ስንባደ ፈጺማ ክትጻወር ዘይከኣለት ሳሮን እያ ሽንቲ ማያ ምቁጽጻር ኣብይዋ ነይሩ። ሳሚ ተቐዳዲሙ ሓገዝ ክገብረላ በቶም ዌተራት ተሓጊዙ ድማ ካብቲ ገዛ ሒዝዋ ወጺኡ። መኪንኡ ገይሩ ናብ ገዝኣ ወሲድዋ። ክኸዱ ከለዉ ግን ሓንቲ ግድን ክትምለሰሉ ዝደለየት ሕቶ ደጋጊሙ ሓቲትዋ። ሳሮን ድማ ኣብታ ግዜ እቲኣ ትገብሮ ስለ ዘይብላ ንጹር መለሰትሉ። ምስ ብርሃነ ትፋለጡ ዲኹም ትብል ሕቶ እያ። እወ ንፋለጥ ኢና ኢላቶ። ጥንስቲ ከም ዝነበረትን ኣብቲ ግዜ እቲ ግን እቲ ጥንሲ ምስኣ ከም ዘየሎ ንሳሚ ነጊራ ንብርሃነ ከብጽሓሉ። ኩላቶም ከኣ ካብ ህይወታ ክርሕቁ ሕርቃን ወሲኻ ነጊራቶ ማዕጾ መኪና ከፊታ ካብ ዓይኑ ተኸወለት። ክቡራት ሰማዕቲ፣ መበል ሻሙናይ ክፋል ዛንታ ሳሮን ኣብዚ ተዛዚማ ኣላ። ኣብ ዝመጽእ ዘሎ ግዜ ድማ ታሽዓይን ናይ መወዳእታን ክፋል ዛንታ ሳሮን ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላም ጥዕና ንኹላትና።